ድሕሪ ናጽነት ካብ ዝተጨበጡ ዓወታት መደብ ኤርትራዊ ሃገራዊ ኣገልግሎት ኣብ ቅድሚት ዝስርዓሉ ምኽንያት ብዙሕ እዩ። ኣብ መስርሕ ኩሉ መዳያዊ ህንጸት ሃገር ብሓፈሻ፣ ህንጸት ሰብ ከኣ ብፍላይ ዝተጻወቶ ተራ ብቐሊል ዝግለጽ ኣይኮነን። ኣካላውን መንፈሳውን ህንጸት ሰብ ባህሊ ስሩዕን ዘየቋርጽን መስርሕ ምዃኑ ኣይከሓድን። ነዚ ክቡር ዕላማታት ብንጹርን ብዝርዝርን ዘስፈረ መደብ ሃገራዊ ኣገልግሎት እምበኣር፣ ኣብ ዝሓለፈ 27 ዓመታት ብግብሪ ውጽኢቱ ተመስኪሩ እዩ። ኣብቲ ተኸታታሊ ዙርያታት፣ ብሕልፊ ኸኣ ኣብ እዋን ወራር ወያኔ፣ ሳዋ መዲና መንእሰያት ሰራዊት ልምዓትን መኸተን ብምዃን ብብቕዓት ሰሪሓ። ኣለኹልኪ ኤርትራ፣ ኩለንትናይ ንዓኺ ዝብሉ ምዑታት፣ ምንባረይ ህልውናይ እንተላይ መጻኢየይ'ኺ ዝብሉ ኣፍላታት ኣፍርያ። ምስ ኩሉ ምሉ ዝተሰግረ ዓበይቲ ብድሆታት፣ ዝተሰናጠቐ ማዕበላዊ ተጻብኦታት፣ መንእሰያት ሳዋ ኣብ ልምዓታዊ መደባት፣ ኣብ ማእከላት ፍልጠት፣ ኣብ ቦታ ስራሕ ወዘተ ዘሐብኑ ተረከብቲ ሕድሪ መንእሰያት ኣፍርያ። ቃለስ ጸኒሑ ኣብ ሜዳ ወይ ኣብቲ ግዜ ቃልሲ ዘለዎ ክብርታት ኣሎ። እቲ ክብርታት ከኣ ክብሪ ተወፋይነት፣ ተበጃውነት፣ ንዕላማኻ፣ ምእንቲ ህዝብኻን ሃገርካን ተወፊኻ መስዋእቲ ምኽፋል እዩ። ቅድሚ ዝኾነ ኩሉ እቲ ኣብ ሜዳ ዝነበረ ታሪኽ ወይ ከኣ ኣብ ሜዳ ተሰርሐ ስራሕ ከኣ ክቕጽል እንተኾይኑ፣ ድሕሪ ናጽነት ሳዋ ክምስርት ኣለዎ። ምኽንያቱ መንግስቲ ከኣ ነዚ ኣውራ ነቲ ክብርታት ናይ ኩሉ ነገር፣ እቲ ክብርታት ኩሉ ነገር ዝሓቖፈ እዩ። እቲ ኣብ ሜዳ ዝነበረ ኩሉ ነገር ዝሓቖፈ ታሪኽ ዝሰርሕ መንእሰይ ከኣ ክትምልምል ኣለካ። ሓደ ቀዳማይ ኣብ ሳዋ መንእሰይ ምምጻእ ጥራይ ኣይኮነን፣ ሃገራውነት ምኹስኳስ እዩ። ኩለን ብሄራት፣ ኩለን ዞባታት ኣብዚ ብሓባር ተጠርኒፈን ሓደ ሃገራዊ ስምዒት፣ ሓደ ሃገራዊ ኣረኣእያ ክሕዛ ከለዋ፣ ኣብ ዝኾነ ስራሕ ወፊረን ብሓባር ከይደን ከድምዓ ክእላ እየን። እቲ ዕላማ እንታይ እዩ? ልኡላውነት ሃገር ምውሓስ፣ ሃገር ምልማዕ፣ ሃገር ምህናጽ፣ እዚ እቲ ዕላማ። ሃገር ክትህነጽ፣ ሃገር ክትለምዕ፣ ሃገር ልኡላውነታ ከተውሕስ እንተኾይና ግን፣ ሓደ ሓደ ኣረኣእያ ዘሎ መንእሰይ ዝኹስኮሰሉ ክህሉ ኣለዎ። እዚ ዝኹስኮስ ዘሎ መንእሰይ፣ እዚ ሃገራውነት ቀሲሙ ኣብ ዝተፈላለየ ቦታ ከይዱ ዘድምዕ ዘሎ፣ ንዝተፈላለየ ተልእኾ ዝሰርሕ ዘሎ መንእሰይ፣ ኣብ ዘዘብኡ እንዶ ዝኸውን እንታይ ምኾነ ነይሩ? ኣብ ዘዘባ ደቡባዊ ቀይሕ ባሕሪ ዘሎ መንእሰይ ኣብኡ ጥራይ፣ ኣብ ዞባ ጋሽ ባርካ ዘሎ፣ ኮታ ኩለን ዞባታት ኣብ ዘዘብአን እንደ ዝዕልማ ወይ ከዓኒ ኣብኡ እንደ ዝምህራ እንታይ ምኾነ? ሃገር በዚ ሕጂ ትኸዶ ዘላ ክትከይድ ኣይትኽእልን እያ። ሃገር ማዕረቲ ኣብ ንናጽነት ንምምጻእ ዝተኻየደ ቃልሲ ካብኡ ከማን ይኸፍእ ናይ ሕጂ። ምኽንያቱ ቀደም ዝኾነ ኣብኡ ወፊሩ ዝነበረ መንእሰይ ዝወሓዱ ተመርዕዮም ዝኸዱ፣ ውላድ ገዲፎም ዝኸዱ ነይሮምና ኮኑ። እቲ ዝበዝሕ ግን ነቲ ተዋህብዎ ዘሎ ዕላማ ንቕድሚት ናጽነት ንምምጻእ ህይወቱ ተበጅዩ ናጽነት ንምምጻእ ዝቃለስ ዝነበረ እዩ። ኣብዚ ሕጂ ግን ቆልዓ ወሊዱ፣ ሓዳር ገይሩ፣ ካልእ ነገራት ንህዝቢ እውን ጠንጢኑ ቀዳምነት ናይ ሃገር ጉዳይ ኢሉ ኣብዚ ዝሓለፈ ድሕሪ ናጽነት 30 ዓመት ንበሎ ንወያነ ንምክልኻልን ንልኡላውነት ሃገር ንምውሓስን ዝተኸፍለ መስዋእቲ ቀሊል ኣይኮነን። እዚ ኣበይ ተኾስኮሰ እንተኢልካ፣ ኣብ ሓደ ቁራዕ፣ ሓደ ኣተሓሳስባ፣ ሓደ ኣረኣእያ፣ ሓደ ኣካይዳ ፈሊጡ ይኸይድ ስለ ዘሎ እዚ መንእሰይ እዚ። መንእሰይ ዝምልመለሉ ቦታ ስለ ዘሎ እዩ። ምኽንያቱ ኩሉ ዝለምዕ ዘሎ ቦታታት እዚ መንእሰይ ካብ ዝወፈረ ወይ ኣብ ዝተማህረ እዩ። ሓኪም ኮይኑ፣ መምህር ኮይኑ፣ ካልእ ዝተፈላለየ ስራሕ ናይቲ ሃገር ዝሰርሕ ዘሎ ኣብ ምክልኻል ሓይልታት ይኹን ኣብ ካልእ ሚኒስትሪታት እዚ ኣብዚ ዘሎ መንእሰይ ካብ ካልእ ቦታ ዝመጽእ የለን። ምኽንያቱ ኣብቲ መንእሰይ ዘለወሉ ግዜ ሓደ ታሪኽ ክሰርሕ ስለ ዘለዎ፣ ኩሎም መንእሰያት ኣብ ገግዜኦም ናቶም ታሪኽ ሰሪሖም ሓሊፎም ኣለዉ። ስለዚ እንታይ እዩ ዘርእየና ዘሎ? ኩሉ ግዜ እዚ መንእሰይ እዚ ሕጂ ኹን ንድሕሪ ሕጂ ሃገር ከይተደፍረት ክትነብር እንተኾይና፣ በዚ ተሓፊራ ክትነብር እንተኾይና ሃገርና፣ መንእሰይና ክነቅሕ፣ ክውደብ፣ ዝያዳ ከኣ ሓድነቱ ናይ ኩሉ ሓድነትና፣ ሰላምና ኣውሒስና ንኸይድ ዘለና ንሕና እንታይ ስለ ዝኾንና ኢና? ኩሉ ነገር ሓደ ጥሙር ስጡም ኣካይዳን ኣረኣእያን ስለ ዘለዎ መንእሰያትና እዩ። ሕጂ እውን እዚ ሎሚ ዝምረቕ ዘሎ መንእሰይ 34 ድሕሪኡ እውን ክቕጽል እዩ። ቀጻሊ እዩ። ምኽንያቱ ብዝማዕበለ፣ ብዝሓሸ ካልእ ኣገባብ ዝጎደለና እንተልዩ፣ ነዚ ኣማዕቢልካ መንእሰይ ቀጻሊ ንወለዶታት ክኸይድ ኣለዎ። ንርኢ ኣለና፣ ኣብዚ ሕጂ ንዛረበሉ ዘለና፣ ኢትዮጵያስ ኣንጻር ወያነ፣ እቲ ወያነ ትገብሮ ዘላ ምዕግርጋር፣ ኩሉ መሪርዎ ክሳብ ጥርዙ በጺሕዎ። ኩሉ መንእሰይ ከኣ ምእንቲ ሃገረይ ኢሉ፣ ሃገረይ ከይትፈርስ ኢሉ ይጎይ ኣሎ። ንሕናኸ ቀደም ጀመርና ንሰርሖ ዘለና ስለ ዝኾነ፣ ሕጂ እውን ዝያዳ እቲ መንእሰይ ነዚ ኩሉ ኣገናዚቡ ክሕይል ኣለዎ። ኣብዚ ሰዓት እዚ ብፍላይ ኣቲና ክንዛረብ እንተኾይና፣ ሳላ መንእሰያትና ሃገርና ኣውሒስና ምውሓስ ጥራይ ዘይኮነ ከኣ በሪኽና ወጺእና ኣለና ኣብዚ ሰዓት እዚ ኩላህና ንፈልጦ። ሃብቲ ኤርትራ ጸጋ ሰብ ምዃኑ፣ እቲ ዓቕሚ ሰብ ድማ ቀጻሊ ምልመላ፣ ህንጸት፣ ምክትታልን ግብራዊ ምግምጋምን ብምክያድ፣ ልዕሊ ኩሉ ድማ ኣብ መኣዲ ዕዮ ተረጋጊጹ እዩ። ሳዋ ማእከል ስሕበት ሃገርን ሃገራውነትን ብምዃን፣ ዜጋታት ብውልቅን ብሓባርን ዝህነጹላ፣ ንኣተሓሳስባ ርእሰ ምኽኣል፣ ርእሰ ተኣማንነት ኣብ ደመ ነብሶም ዘስርጹላ፣ ንሕብረተሰብ ኤርትራ ሓበን ኮይናን ትቕጽልን ኣላ። ከም ናይ ዝሓለፈ ዓመታት ጉዕዞን በብምድርኹ ክድየብ ዝጸንሐ መሳልልን፣ ብኣተሓሳስባ ካብ ትማሊ ሎሚ፣ ካብ ሎሚ ድማ ጽባሕ ብዝብል ናይ ምዕባለ ማሽን እንሆ፣ ብቐዳም ዕለት 14 ነሓሰ ንመበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማእከል ሞያዊ ስልጠና ማሞስን ብኽብ ዝበለ ብቕዓት ከተመርቕ ክኢላ። ነዛ መዓልቲ እዚኣ መጀመርያ ከላልየኩም ሽመይ ኣባዲት ማኢል ይበሃል። ዝመጻኹሉ ዞባ፣ ዞባ ጋሽ ባርካ ሃይኮታ ማለት እዩ። ምስዞም ዕምባባታት ደቀይ፣ 34 ዙር ምስዞም ዕምባባ ሃገር ብዚኦም ብምምራቐይ ኣዝየ ሕጉስቲ እየ። ኣብ 16 ዓመት እየ ኣትየ ዘለኹ ትምህርቲ። ደቀይ ሰለስተ ደቀይ ወሊደ፣ በዓል ቤተይ ናብዚ ክመሃር ሰዲድኒ ማለት እዩ። ብሳይነስ እየ ተማሂረ። እዚ ኩሉ ግቡእ ናይ ስልታዊ ትምህርትን እዚ ኩሉ ወተሃደራዊ ትምህርትን ከኣ ብግቡእ ቀሲመ ማለት እዩ። ኣባላተይ ከም ተኽሊ ወይኒ ኮስኪሶም ኣብዚ ዘብጽሑኒ ብምልኦም ካብ ላዕላይ ስጋዕ ታሕታይ ዘለዉ ኣባላተይ ክብርን ምስጋናን ይብጻሓዮም። ነዘን ኣዴታት ኣብ ሓደ ወለድ ዘለዋ፣ ሓዳር ገይረን ዘለዋ፣ ትምህርቲ ተስፋ ከይቆረጻ ንሳዋ ክወርዳ ከም ዘለወን፣ ትምህርቲ ዘይበርስ ሃብቲ ስለ ዝኾነ ኣዝየ ሕጉስቲ እየ። ክብርን ምስጋናን ይብጻሕኩም ነዚ ዕድል ዝሃብኩም። የቐንየለይ ቲቪ ኤረ፣ የቐንየለይ። ካብቶም ምሩቓት እንታይ ርእይቶ ኣለካ? እዛ ዕለት እዚኣ ከመይ ትገልጻ? ካብ ሽምካ። እዛ ዕለት እዚኣ ንዓይ ኣዝያ ክብርቲ መዓልቲ እያ። እንታይ እሞ ብሽመይን ብሽም ናተይ ዙርን ከኣኒ እንኳዕ ሓጎሰና ክብለ በቃ። ሎሚ ጽቡቕ ሰሚዕና፣ ጽቡቕ ርኢና፣ ዋላ ኣብ ኩሉ መዳይ ናቶም፣ ብፍላይ እዚኣ ዙርያ እዚኣ። ስለዚ ሕብንቲ ዙርያ ብኩሉ ሕጊ ዘማልአት ዙርያ እያ ሓቢቢ። ኣብ ወርሒ ሓምለ ናይ ዓመተ 1994 ኣሃዱ ኢላ ዝጀመረት መደበር ታዕሊም ሃገራዊ ኣገልግሎት ሳዋ፣ ምስ ግዜን ኩነታትን ብዝዳረግ ኣወዳድባ፣ ኣንጻር ኩሉ ተጻብኦን ከበባን ብምግጣም፣ ማእከል ፍልጠትን ክእለትን፣ ልዕሊ ኩሉ ድማ ሓይሊ ሃገራውነት ብምዃና ኣመስኪራ እያ። ምስ ዓለማዊ ብድሆ ኮሮና ቫይረስ ንኹሉ መምርሒታትን ሕጋጋትን ብምኽታል፣ ኣካዳሚያውን ወታደራውን ታዕሊም ንዝፈጸሙ ኣባላት መበል 34 ዙርያ ሃገራዊ ኣገልግሎት፣ ናይቲ ሕብረተሰብ ኤርትራ ኣብ ተሪር እዋን መሊሱ ዝጸንዕ፣ ብሓያል ስነ ምግባርን ዲሲፕሊን ዝምራሕ ውዳቤ፣ ንቑሕ፣ ወትሩ ድሉው ምዃኑ ዘንጸባረቐ እዩ። ኣሽሓት ከም ሓደ እስትንፋስ ብሓንቲ ትርግታ ናይ እኩብን ሓባራውን ኣተሓሳስባን ብናይ ቅድሚ ኩሉን ልዕሊ ኩሉን ሃገር ዝብል ኣመለኻኽታ ክስራሕ ጸኒሑን ኣሎን። ቅድሚ ናጽነት ኣባላት ክፍሊ ታዕሊም፣ ድሕሪ ናጽነት ድማ ኣባላት ማእከልነት ብምዃን ብቑዕ ሰብ ኣብ ምህናጽ ዝርከቡ ዘለዉ ዜጋታት ብመስፈርቲ ቅኑዕ ገምጋም ዝህብዎ ቃለ ምስክርነት እውን ኣብዚ መስመር ሓቂ እዩ ዝሃርም። ኩሉ ግዜ ለውጢ ኣሎ። ሳዋ ክምስረት ከሎ፣ ምናልባሽ ሕጂ ከምዚ ካልእ ነገር ምሰል እምበር፣ እዚ ሕጂ ኣብዚ ትሕተ ቅርጺ ኣብ ሳዋ ዘሎ መነባብሮ ናይ ተምሃሮና፣ ናይ ሰልጠንትና፣ ንሱ ከም ዘሎ ጌርናስ ሕጊ ውፅኢና፣ ውሽጣዊ ሕጋጋት ናህና ንተምሃሮ ንምህሮም ነርና። መጀመርያ ክመፁ ከለዉ፣ ክኣትዉ ከለዉ፣ ንኣብነት እንታይ ኣብቲ ውሽጣዊ ሕጋጋትና ዓራቱ ብግቡእ ዘየንፀፈ፣ እሶም ኣብ ዓጌፋ እዮም ዘለዉ። ዓራት ዘለዎ ገዛ የለን። ዓጌፋ እዩ። ኣብ ጽላል ዓጌፋ ኣለዉ። ጽቡቕ መንጸፍ እውን የብሎምን። ግን እቶም ኣብዚ ዘለዉ ኤሌክትሪክ ምብልሻው፣ ማይ ቡምባ ምብልሻው፣ ካልኦት ዝተፈላለዩ እዞም ሕጂ ኣብዚ ኣገልግሎት ዝህቡና ዘለዉ ነገራት ይኹኑ፣ ንጥቀመሎም ዘለና ዓራት ይኹን ፍርናሽ ይኹን ኣብ ዘየሎ፣ ኣብቲ ውሽጣዊ ሕጋጋትና ልክዕ ከምቲ ሓደ ምዱብ ሰራዊት ዝምልመለሉ መዓስከር ብኸምኡ ተቐሪጹ እቲ ናህና መደባት ከምኡ ጌርና ንምህር ነርና። እስሕቁና ነይሮም። ናይ መን ዓራት ደኣ እዩ ይብሉና ነይሮም። እቲ ዝድቅስሉ ዘሎ ካልእ፣ እቲ ዝዝረቦም ዘሎ ካልእ። እዚ ንቐጻሊ ክመጽእ ከም ዝኽእልን ካልእን ከኣኒ ሓበሬታ ተዋሂቦም ተጎሲሑ ይሕለፍ። ኣይትጸቕጠሉን ስለ ዘየሎ፣ ግን ኣብቲ ሕግታት፣ ኣብቲ መጀመርያ ዝነበረ ሕግታትናስ ኣብኡ እቲና ንዛረብ ነርና። ግን መጺኡ ኸኣ፣ ምክንያቱ ናይ ዙርያ ክሳብ ሻሙናይ ዙርያ ብምልኦም ሻሙናይ ዙርያ ብዓገፋ እዮም ተዓሊሞም። ብጀካ ደቂ ኣንስትዮ ኣብ ሻሙናይ ዙርያ ንመጀመርያ ተሰሪሑ ገዝአን ኣቐዲሙ ስለ ተወድአ ኣትየንኦም። ካብ ሻሙናይ ዙርያ ንደሓር እዩ፣ ታሽዓይ ዙርያ፣ 10ይ፣ ካብኡ ንደሓር ክሳብ እዚ ሕጂ ዘሎ፣ እዚ ሕጂ ዝተማልአ ነገራት ተማሊኡ 24 ሰዓት መብራህቲ ኣለዎም። ኣመጋግብኦም መጀመርያ ዕንጨይቲ ጌርካ ካብ ዝኾነ ገልጠምጠም እንዳልካ ትምህርቲ ትብኩርካ ክየድ ነይሩ። ደሓር በርነራት መፅየን፣ እተን በርነራት እውን ኣየድምዓን። ሕጂ ስቲም ቦይለር መፅየን፣ ዝማዕበለ ወይ ከዓ ዝሓሸ ኣገባብ መመገቢ ቦትኦም፣ ኣደራሻቶም፣ መደቀሲኦም ክትሪኦ ከለኻ፣ ዋ፣ እቲ ኣብ ዓጌፋ ደቂሹ ዘሕልፎ ዕንጨይቲ ካብ ፈቐዶ በረኻ እናምፀ ብትክን ገለን፣ ፀብሒ ዝሰርሕ ዝነበረ ባኒ ፎርኖ ስራሕ ነይሩ። ኦልሬዲ እቲ እንታይ ትብሎ ግን እቲ ዕንጨይቲ ጌርካ ዝውፈር ነይሩ። እዚ እቲ ናይ ቀደም ናብራ ናይ ገድሊ ዓይነት እዩ ነይሩ፣ እቲ ናይዚኦም ዝብለካ ዘለኹ ዙርያ። ሕጂ ግን ኣብ ዝሓሸ ኩነታት ኣሎ። ከምኡ ኸኣ እዩ። ጽባሕ ዝመጹ ኸኣ ቦታ ክጥጥሓሎም እዩ። እዚ ሕጂ ዘሎ ሃዋሁ ኣይክህሉን እዩ። መደብ ሃገራዊ ኣገልግሎት ኣብ ውሑድ ዓመታት ኣብ ማሕበረ ቁጠባዊ ልምዓት እዛ ሃገር ናይ ርእሰ ኲናት ቦታ ሒዙ ወሳኒ ግደ ክጻወት ጸኒሑ እዩ። ኣብ በበይኖም ጽላታት ዝነበሮ ፊተ መሪሕ ኣበርክቶ ድማ ካብ ብቓል ብግብሪ ይንጸባረቕ። እዚ ንሓድሕዱ እናተኣሳሰረን እናተለጋገበን ዝቕጽል ሰንሰለት ከኣ ኤርትራ ብዜጋታታ እትህነጽን እትለምዕን ሃገር ምዃና እዩ ዘረጋግጽ። መበል 34 ዙርያ ኣባላት ሃገራዊ ኣገልግሎት ኣብ ዝሓለፈ ናይ ኣስታት ሓደ ዓመት ጻንሒቶም ዝደለብዎ ተመክሮ፣ ዝቐሰምዎ ትምህርቲ፣ ኣብ ደመ ነብሶም ዝሰረጸ ሃገርን ሃገራውነትን ድማ ብኸምዚ ዝስዕብ ይገልጽዎ። መጀመርታ ሽመይ ናሆም ቢንያም እበሃል። ዝመጻእኩሉ ከባቢ ካብ ኣስመራ እየ መጺአ። ዝተማሃርኩሉ ቤት ትምህርቲ ከኣ ኣስመራ ሓፈሻዊ ማለት እዩ። ሕራይ መጀመርታ ንሳዋ ከምቲ ኩሉ መንእሰይ ኤርትራ ዕድሚኡ ምስ ኣኸለ ወይ 12 ክፍሊ ምስ ወደአ፣ 11 ክፍሊ ምስ ዛዘመ ድወርዶ ን12 ክፍሊ ትምህርቲ ክመሃርን ብዓብዩ ከኣ ሃገራዊ ኣገልግሎተይ ግቡኣይ ክፍጽም እየ ንሳዋ ወሪደ። ንሳዋ ክወርድ ከለኹ መጀመርታ ደስ ኢለንን ተሓጒሰን እየ ወሪደ። ምኽንያቱ ከምቲ ኩሉ መንእሰይ ኤርትራ ማሕተም ኤርትራዊ ተሃሪሙሉ ድወጽእ፣ ኣነ ኸኣ ማሕተም ኤርትራ ተሃሪሙለይ ንኽወጽእ ንሳዋ ምምጸይ ብሓጎስ እየ መጺኦ። መጀመርታ ሳዋ እቶ ምስ በልኩ ምስቲ ክሊማ ናይ ኣስመራን ናይ ሳዋ ወይ እዚ ባርካ፣ እዚ ጋሽ ባርካ በይኑ ስለ ዝኾነ ቁርተይ ምስቲ ኩነታት ኣየር ክብድ ኢሉኒ ነይሩ። ብድሕሪኡ ግን ደይልመድ ነገር ስለ ደየለ ለሚድዮ ምስቲ ኩነታት ተወሃሂደ ኣብ ጽቡቕ መጽየ ማለት እዩ። ሽዑ ብድሕሪኡ እቲ መጀመርታ ዝጀመረ ኣካዳሚያዊ ትምህርቲ እዩ። ኣብ ኣካዳሚያዊ ትምህርቲ ካብ ኣብ ቦታኻ ወይ ኣብቲ እትነብረሉ ዓዲ ብዝተፈለየ ኣብ ሳዋ ዝበለጸን ዝጸበቐን እዩ። ምኽንያቱ ኣነ ኣብ ነብሰይ ርእዮ ዋላ ደቂ መስርዐይ ደቂ ሓይለይ ኩሎም ቦታታት ስለ ዝረኣኹ ኩሎም ሰባት ኣብ ኣካዳሚያዊ ትምህርቲ ተሓጋጊዞም ኣቢሎም መራሒ ሓይልና፣ መራሒ ቦጠሉና፣ መራሒ ብርጌድና፣ መራሒ ጋንታና ካብ ብሓፈሻ ካብቲ ዝለዓለ ሓላፊ ክሳብ እቲ ዝተሓተ ሓላፊ ብዓብዩ ከኣ መምሃራን ናይ ኣካዳሚያዊ ትምህርቲ ማለት እዩ ነቲ ትምህርቲ ክንጸቕጠሉ ስለ ዝደፋፍኡና መራሒ ሓይልና ከኣ መስርዕ ተሓጋጊዝና ከነጽንዕ ስለ ዝደፋፍኣና መስርዕ መስርዕ እንዳተሓጋገዝና ነቶም ዝደኸሙ ኣብ ዝለዓለ ደረጃ ንኽበጽሑ እንዳተሓጋገዝና እንዳተሓጋገዝና ኢና ኣካዳሚያዊ ትምህርቲ ወዲእናዮ። ከም ካልኦት ዙርያታት ክረአ ከሎ ከኣ ኣብዚ ዙርያ እዚ ኣብ ናይ ሞዴል ወይ ኣብ ናይ መዳለዊ ፈተና ዝተገብረ ንማትሪክ ዝለዓለ ነጥቢ እያ ሃሪማ ዘላ እዛ ዙርያ እዚኣ። ሽዑ ከኣ ኣነ ኣብ እዚ ናይ መልቀቂ ፈተና ማትሪክ ማለት እዩ ዝለዓለ ነጥቢ ክንተምጽእ ከኣ ይተኣማመን እየ ማለት እዩ። ኣነ ከም ኣቤል ንሳዋ ክገልጻ ከለኹ ማለት እዩ፣ ሳዋ መምህር ህይወት እያ። ሳዋ ክብል ከለኹ መጀመርያ ኣብቲ ዝመጻናሉ ኩነታት ነበር መጀመርያ ሃሩር ነይሩ፣ ደሓር ምስቲ ናይ ንእስነት ነገር ኣብቲ ዝነበረ ናይ ቆራር ዝነበረ ሃሩር ተሰሚዕና። ደሓር ግን ሽዑ ምስቲ ግዜ ትምህርቲ ቀልጢፎም ጀሚሮምልና። ኣብቲ ናይ ታዕሊም ዝነበረ እኳ ደሓን እዩ ኣይጸላእናዮን፣ ምስቲ መጀመርያና ዝነበሩ ተዘይኮይኑ ትምህርቲ ተጀሚሩ፣ ትምህርቲ ብሰላም ዛዚምና። ናይ ትምህርቲ ክገልጸልካ ከለኹ ግን ትምህርቲ ብጣዕሚ ዝገረመኒ ነገር ኣነ ኣብ ርእሲኡ ነቲ ዝሓለፈ ናይ ታሽዓይ ክፍሊ፣ 10ይ ክፍሊ፣ 11 ብቱቶርያል ደጊሞም ኣብዚ ርእሲ እዚ ኮሮና ብምህላዉ ኮሮና ከይከልከለና ኩሉ ነገር ብምዃኑ ብጣዕሚ እየ ኣነ ትምህርትና ብዘይ ዝኾነ ጸገም ከኣ ማትሪክና ፈጺምና ማለት እዩ። ኣብ ናይ ትምህርቲ ጸገም ዋላ ሓንቲ ከም ዘይነበረና ኩሉ መሳለጥያታት ከም ዝተገበረልና ካብኡ ቀጺለ ናይ ተዓሊም ክኸይድ ከለኹ ከኣ ተዓሊም ከኣ መጀመርያ ኩሉ ከምቲ ከም ወዲ ካብ ዓዲ ግራት ክትመጽእ ከለኻስ ከምዚ ናይ ማሕረስ ገለ ገለ ኢኻ ትፈልጥ ነይርካ። ኣብዚ መጺኻ ዕረፍቲ ሰጥ በል ገለ ክትበሃል ከለኻ ገለ ይገርመካ ወይ እውን ምስቲ ቅርጽኻ ንዓኻ መታን ክትበስል ኢሎም ዝሃርሙኻ ናይ ስነ ኣእምሮኣዊ ክገብረልካ ይኽእል እዩ። ግን ደሓራይ ንዓኻ ንጥቕምኻ ንብልሓት ናይ ሃገርካ ጽኑዕ መንእሰይ ንኽትኸውን ምስ ተረዳእካ ኩሉ ይርዳእካ ሰጥ ኢልካ ከኣ ትሰርሕ። ስለዚ ታዕሊም ብጣዕሚ ጽቡቕ ነይሩ። ኣነ በኪት ዓብደላ ሰዓድ እበሃል። ኣነ ሳዋ እብ ምምጻኤ መራ ዕጋበት ልሰመዐኒ። አሰናይ ሳዋ ከሬኩ አነ እብል። ለሰበብ ኬን ለከነ ለአብለኒ ሳዋ ዐባይ መድረሰት ተ እግልዬ ወእግል ኩሉ ሻብ ኤረትሪ፣ ሻብ ወሻበት ሳዋ ዐባይ መድረሰት ተ። ምን ሳዋ መድረሰት በስ ለገብአ እግል ትድረሶ ለኢቀድር። መድረሰት በስ ኢኮን ንደርስ ምን ሳዋ፣ ምን ሳዋ ብዙሕ ሓጀት ደርስ። እግል ኖሳል ሐያትከ ከፎ ከም ተአመሓድራ ዲብ አየ ሓጀት መድረሰት ቱ። እለ ዐበ መድረሰት ተ፣ ጸዋርነት ደርስ ዲባ። እግል ኖስ ለነፍስከ ከምሰል እሊ ወድ ቤት ልብሎ ሉስሉስ ሐኮ ዐለ ቆርበትከ ተርር ከፈግር ዞር ርያድ ገብእ። ብዙሕ ሓጃት ብዲባ እንደ ገለጽካ ይቀልሱኒ ናይ ሳዋ መድረሰት። ላዛ ተመስገን ሽመይ፣ ኣባል 34 ዙርያ ማለት እዩ። እቲ ኣብዚ ዝምህሩኻ ኩሉ እቲ መዓልታዊ ትገብሮ ነገራት ዝጠቅም ኣይመስለካን እዩ። ብፍላይ ንእሽተይ ንእሽተይ ክኸውን ከሎ ተኣኪቡ ክትሪኦ ከለኻ ግን ብጣዕሚ እዩ ዝጠቅም። ንዓኻሲ ከም ሰብ መጠን ሞራሊ ወላ ፊዚካሊ ክትዓቢ እዩ ዝገብረካ። ሞራሊ ሕጂ ኣብቲ ሃገር እንታይ ኮንትሪቢዩት ክትገብር ኣለካ ማለት እዩ። ከመይ ምስ ሰብ ብኸመይ ተረዳዲእካ ናብ ከመይ ዓይነት ደረጃታት ትበጽሕ ማለት እዩ። IPC ዝበሃል ኩሉ እዚ ኢንተርፐርሰናል ኮሚኒኬሽን ኣይትበል፣ ኩሉ ውህደት ምስ ብጾትካ እውን ንሱ እውን ጽቡቕ እዩ ይምህሩኻ። And እቲ ፊዚካሊ ከዓኒ ተጻዋርነት ቀንዲ ኣብ ዝኾነ ሽግር፣ ኣብ ዝኾነ ጸበባ ይኹን ከመይ ኢልካ ትፈትሖ፣ ኩሉ መፍትሒኡ ኢኻ ትርእዮ። ከቢድ ኮይኑ ክረኣየካ ይኽእል እዩ። ወላ እታ ሳዋ ምምጻእ ንባዕላ ካብ መጀመርታ ከባድ ኮይና ትረኣየካ ትኽእል እያ። ግን እቲ ኤቭሪደይ ሶም ምስ መሃሩኻ፣ እቲ ኤቭሪደይ ግዜ ምስ ወሰደ ትርእዮ ኢኻ። ቀሊል ኮይኑ እዩ ድኾነልካ። ኣብ መወዳእትኡስ መፍትሒኡስ ቀሊል እዩ ኩሉ ግዜ። ሕጂ እቲ ቀጻልነት ናይ ሳዋ ተምሃራይ ግድን ንሳዋ ክመጽእ ኣለዎ። ብጣዕሚ ኣገዳሲ እዩ። ማሲ ኩሉ ዓይነት ትምህርቲ ትቐስመሉ እዩ። ስለ ዝኾነ እንደ ቀጻልነት ናይ ሳዋ ኣገዳሲ እዩ። መንግስትና ከዓኒ ክምስገን ይግብኦ። ቢካዝ ከምዚ ጌርካ ንክንደይ ኣሽሓት ተምሃሮ ኣኪብካ ኣብ ሓደ፣ ብሓደ መንገዲ፣ ብሓደ መስርዕ ክትወስድ ብጣዕሚ ከቢድ እዩ፣ ከቢድ እዩ። ግን ምሽ ወፂዎ፣ እቲ ኣገዳስነቱ ከዓ ካብ ዙር ናብ ዙር እንዳተረኣየ ዝኸይድ እዩ። ካብ መንእሰይ ናብ መንእሰይ፣ ካብቲ ድመፀ ናብ መንእሰይ፣ ናብቲ ዝሓለፈ መንእሰይ ሲ ብጣዕሚ ኣገዳስነት ናይ ሳዋስ እንታይ እሞ ኩላትና ንሪኦ እዩ። ኣበርክትኡ ከዓ ካብ ሳዋ ወፂኡ ትምህርቲ ድኸይድ ትምህርቲ፣ እቲ ሞያ ድምሃር ሞያ፣ እቲ ኣብ ሃገራዊ ኣገልግሎት ተኺሉ ድሳተፍ ከዓኒ ይሳተፍ ማለት እዩ፣ which is good። ንመንእሰይ ሲ ጽቡቕ እዩ። መጀመርያ ሾትያን ክብረኣብ እየ ዝበሃል፣ ተሳታፊ 34 ዙርያ ሃገራዊ ኣገልግሎት። ካብ ኣስመራ እየ መፅየ፣ ተማሃሪት ደንበ ሰንበት ማለት እዩ። ደንበ ሰንበት ተማሂረ። መጀመርያ ናብ ሳዋ ምስ መፀና ማለት ብጣዕሚ ጽቡቕ እዩ ጸኒሕና። ወላ ካብ ኣቀባብልኦም ጀሚርካ፣ ወላ ብፍላይ ኣብ ናይ ኣካዳሚያዊ ትምህርቲ ዝገብሩልና ዝነበሩ ሓገዝ፣ ማለት ወላ ብኣሊትና ገለ ብዙሕ ደገፋት ግበረልና ነይሩ። ንኣብነት ብዙሕ ሰዓታት ቲቶርያል ንመሃር ነይርና። ናይ መጽናዕቲ ግዜታት ይወሃበና ነይሩ። ከምዚ ዘየጽናዕካ ገለ ከየጽናዕና ትምህርትና ገዲፍና ናብ ካልእ ገለ ንኸይነድህብ እውን ብዙሕ ይከታተሉና ነይሮም እዮም ማለት እዩ። ናይ መጽናዕቲ ግዜ በይኑ ይፍለየልና፣ ላይብረሪታት እውን ነይርና። ከይድና ካብኡ መጽሓፍቲ ክንወስድ ንኽእል ናህና ተዘይብና፣ ናህና ተለና ከዓ ጽቡቕ፣ ወላ ባዕሎም ከማን ንዕዱና ነይሮም። ወላ ከምኡ ጥራይ ዘይኮነ ናውቲ ትምህርቲ ከማን ኣይተሸገርና። ናውቲ ትምህርቲ እውን ባዕሎም ዓዲሎምና እዮም። ዝኾነ ነገራት እንድሕር ደኣ ዘድልየና ኮይኑ ከዓ ባዕሎም መሓቱና ከማን ነይሮም እዮም። ሽዑ ካብ ናይ ኣካዳሚያዊ ትምህርቲ ምስ ወፃና ኣብ ናይ ወታደራዊ ህይወትና ምስ ኣተና ከማን ብጣዕሚ ጽቡቕ ነይሩ። ማለት ወላ ሓንቲ ንዓና ዝጎድእ ወይ ዝሃሲ ነገራት ኣይነበረን። ብጽቡቕ ዛዚምናዮ። ካብቲ ናይዚ ቦታ ካብ ታዕሊም ጀሚርካ ስጋዕ ናይ ስልታዊ ህይወት ናይ በረኻ እውን ርኢናዮ ኢና። ማዕረ ክንደይ ማለት ሲ ኖርማል ህይወት ጥራይ ኣሕሊፍና ዘይኮነስ ከመይ ጌርና ብልሓት ናህና ከም ንፈጥር ከማን ምሂሮምና እዮም። Idris Muhammad Umar Desta ka kemeten kadu sono ga barke garadi makifta barito yi barito bura kadu Ibrahim Habib barito budai kadu isa wadda bne nekli mango tini tini tan ummata ke mango tini han beheriti tini lengele nekil kadu barito ambisne barito dabne nekil kadu wo barito damsne nekil kadu nik muddi geten det mahata azuriyak maana lba 30 ka firahto zuriyaka muddi sahmi geten tanim makkal maana saaku xarar xuku ne barisa sugeni mango tini tan mudarrisin kadu niluk sugte saaku xarar xuku abaalita haganta kadu wanki niluk xatii maqsugeni ya maana tacliintii hatugu xatikate kiki kadu tacliimi labna nekilafak imbona mitenan saakuna imba hamnenan saacad hakadu ne mesi saqsugeni ana hina mana nekeni maana nekafa zuristo tanzuriyai edde xulle geral kadu mexeh tini tini tan mablake asalai furka xatai wuna warrais taqsugne kadu barito xagida hinna dhoka barito dhoka lilake wonona tini tan behera takane ngele nina misre misre heni mango tini tan misre tatne ngele maana yi misre kadu mango tini tan behere tanuktine kona behere yulu kono ken. Kidanga Dumam Kobuba, ዞባ ጋሽ ባርካ፣ ከባቢ ባረንቱ ክንነውከ፣ ከባቢ ባረንቱ ክንነውከ ሽኖ። ሳዋ ኩሲማ ኑክሰ ሰና፣ ኩሲማ ኑክሰ ሰኖ አይሽኖ፣ ውሌ ትሪባስ ክሻኖ፣ ኩሲማ ብድያ ዞቤ ኮንታል የክንሱም ማንኪ ኦሎ ሙያ የቴ፣ ኮማና ኢሜቴ ኖኩ ቡችኪ ወይኒዮ ኑና ሲና ብሪ አንድ ፋሻ ኩሰስ ደባና ብክሻኖ ኩሲማ ቡ ነፋ አንዳ ኪኒኬ ንታክንፎ ኒካም ኳስ ብሪያ Lakin damniyo ka hoho numa si. Nafa alli kinam indukum in kiyanan ditta. Tamai si wana laish nabdan nabdan hin ma aba. Ita lago numa la. Sawa numa na tabba biriya. Kilas ikkina kinna bin kashik. Kilas akon talat naksi mala. Fata bukan nai shik akon tabarat numa tala. Fata bukan nai. ፊት! ትምርሻ! ትምርሻ! ሜኪት! ከማንዶ! ከማንዶ! ማንዶ! ብረት ኣቕንዕ! ማን! ማ! ማን! ከማንዶ! ከማንዶ! ከማ! ከማንዶ! ብረት! ማን! ማ! ማን! ማን! ከማንዶ! ከማንዶ! ረይት! እስ! ከማንዶ! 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 ብረት! ኣስፍል! ማን! ማ! ማን! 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 ከማንዶ! እዛ ማእከል ስሕበትን መዲና መንእሰያትን ዝኾነት ሳዋ፣ ካብ ዝተፈላለየ ከባቢታት ነንበይኑ ደረጃ መነባብሮ ዝነበሮም፣ በብናቶም ቋንቋ እናተዛረቡ ዝመጹ፣ ሓደ ኣካልን ሓደ ሰብነትን ሒዞም ንኽወጹ እተኽእል ሃገራዊት ማሽን እያ። ኣነ ስመይ ሞራ ገቢል ይበሃል፣ ካብ ከረን መጽየ። ሕጂ ሳዋ መጀመርታ ምስ መጸኹ ማለት እዩ። መጀመርታ ሕጂ ኣብቲ ዘለኹዎ ቦታ፣ መጀመርታ ዝመጸኹ ሞራን ሕጂ ዘለኹ ሞራን በበይኑ እዩ ማለት እዩ። ቀደም ክመጽእ ከለኹ ሓንቲ ሓንቲ ዘይፈልጥ፣ ማለትሲ ክንድኡ ተመክሮ ኣብ ህይወት ኣይነበረንን። ኣብ ሳዋ ምስ መጸኹ ግን ብዙሕ ነገር እየ ቀሲመ። ወተሃደራዊ እንተኾይኑ ከዓኒ ኣካላዊ ብቕዓት ከምቲ መጀመርታ ዝነበርኩዎን ሕጂ ዘለኹዎን፣ ብፍጹም ኣይራኸብን እዩ ማለት እዩ። መጀመርታ ክመጽእ ከለኹ፣ ኣካላዊ ብቕዓት ከምዚ ጉያ ከማን ዘይትጎይ ዓይነት ሰብ እንድየ ነይረ። ሕጂ ግን፣ ከምዚ ዋላ ብድሆታት ክሰግር ዝኽእል ዓይነት ሰብ ኮይነ፣ ሕጂ ኮምፕሊት ኮይነ ማለት እዩ። በቒዐ። ከም ወተሃደርሲ ብቕዕቲ እየ ማለት እዩ። እዚ ካልእ ከዓ ብዛዕባ ሳዋ ደስ ዝብለኒ ነገር እንተልዩ ሓደ ነገር ማለት እዩ። ኣነ ከም ሓሳበይ ንኤርትራ ሲ ክኸላ ኣይምኸኣልኩን ነይረ። ግን ኣብ ሳዋ ምስ መጸኹ ኣነ ዘይኮንኩ ንሳዋ ከሊለያ፣ ኣነ፣ ኤርትራ ከሊለያ፣ ኤርትራ እያ ናባይ መጺኣትኒ። ኤርትራ ባዕላ መጺኣ ተላልያትኒ ማለት እዩ። ካብ ኩለን ሽዱሽተ ዞባታት መጺኣ ባዕላ ኣነ ኤርትራ ከምዚ ኣሎ በዚ፣ በዚ ኸዓ ከምዚ ይካየድ ኣሎ ኢላ ባዕላ ነጊራትኒ። ምስዚ ኩሉ ህዝቢ ኸዓ ተላልየ ማለት እዩ። ሕጂ፣ ብዛዕባ ሳዋ እዚ ናተይ እንታይ ይበሃል ርእይቶ፣ መጀመርታ ዝነበርኩን ሕጂ ማለት እዩ፣ እቲ ኣተሓሳስባይን እቲ ዘለኽዎ እንታይ ይበሃል ብፍጹም ዘይራኸብ ዓይነት ነገራት ኣጋጢሙኒ ማለት እዩ። ሳዋ። ዲብ ሳዋስ أي حاجة ትደርስ። ምሳሌ ዲብ ሙሉእ ኤረትርያ ለህላስ ዲብ ሳዋ ህላ። ኤረትርያ ዲብ ሳዋ ትትረከብ ወሳዋ ዲብ ኤረትርያ ማለት ቱ። ኣብ ወታደራዊ ሰልፊ ክንሪኦ ከለና ኣዝዩ ጽቡቕን ባህ ድብለካ ማለት እዩ። ምስ ካልኦት ሃገራት ክወዳደር ብቕዓት ከም ዘለና እውን እዩ ደርእየካ። ኣብ ጉያ ኣብ ናዕሪ ተመጺኻ ኸዓ ክንደይ መንእሰይ ኣብዚ ኣብ ገዝኡ ደይጎይ ወይ ተረኒ ኣካላት ሒዙ ደይመጸ ኣብዚ ብስራሕን ብጉያን ጠንኪሩ ድልዱል መንእሰይ ኮይኑ ከም ዝወጽእ እዩ ደርእየካ። ብሓፈሻ ሳዋ ክትረአ ከለኻ ኣዝዩ ኣብ ወታደራዊ ትምህርቲ ኣዝዩ በሊሕ ዝኾነ፣ ኣዝዩ ኣብ ጽቡቕ ኩነታት ወይ ንልኡላውና ደየድፍር ብቕዓት ሒዝና ንኽንወጽእ ከም ወታደር፣ ትምልምልን ትጉስጉስን ቦታ እያ ማለት እዩ። ብዓብዩ እንድሕር ደኣ ተርኢናያ ኸዓ ብወታደራዊ ታዕሊም ኣነ ከም ኣሃዱይ 12 13 ጎብለል እያ ኮይና፣ ቦጠሎንና እውን 12 1 ጎብለል እያ፣ ብርጌድና ጎብለል እያ፣ ክፍለ ሰራዊትና ከዓ ጎብለል ስለ ዝኾነት፣ እዚ መመረቕታ እዚ ሙሉእ ሓጎስ ኮይነ እየ ደሕልፎ ዘለኹ ኣነ ከም ናሆም ማለት እዩ። والله احنا اريتريا حسابنا هنا لا توقع على درجة، لا تبصح درجة قلنا أبصحة مرة حسابنا ونحسب بأزي. وإن شاء الله اريتريا يعني كم سأل الدول الطور تبقى قلنا وقلنا ده كمان هي نحسب نحن. ليت لا هدفنا كل علامنا على من أولا فصلت بقسنا سكل ساعات لهلينا وقت. ኤሪትርያ መጦር ስናታ፣ መጦር ድዋላ እግል ኒዳያ ንሓሳብና ብወቅት ወስክ ላሚ ደራሳትና እናጣወርና ምስላ ጥውራም ለህለው ድወል መጦሮም እንግባእ ትል ሕሳብና። ወኢንሻላ እስክ ላሚ ህን ኮሌጃት ሓላፍና፣ ኮሌጃት ግን ኣተላለ ሕሳብ ኣለገና። ዮኽ ተመስገን ማዕሾ ክረይተኩም። ኣንታኽ ከረን ልድ ደባንሰበስ ማለት እዩ። ናን ይነልድ ሻሎት ልጨበር ዳኽናን ሀገሪ፣ ሀገርታዲ፣ ይነልድ ገሪው ጨበር ደው ሻኽቴኒ። Bardinain in yenin nau in hagi staks nit kabar dra nit in yaksika isre in hagarin tijarab dawsan nit male daran la tik yagun in nirshan ga ina marakli na alga sitola ማለት nan in ariw bale in ariw nan hagarat ariw kib yom marak nan yinir yin hagar khir tikiro awat kibito jarab naharg. ክቡራት ተኸታተልትና፣ ንተመረቕቲ መበል 12 ኮርስ ማእከል ሞያዊ ስልጠና ማሞስ ብዝምልከት ከኣ ኣብ ዝቕጽል መደብና ክነቕርበልኩም ኢና። ክሳብ ሽዑ ግን ደሓን ኩኑ። ብደዐ ጸላእቱ ከም ሓርጭ ንፋስ ዘብንን። ተኹላን ድብን ክበራረየሉ፣ ጽዖት ጽንዓት ጸይሩ ኣብ ማእገሩ። መን ከም ስሑል ሳዋ በዓል ድርብ ብልሒ፣ ዋልትኡ ዋልታ ዋርሳይ፣ ፋርኡ ፋረ ኣንበሳ፣ ፍርኑት ተፈራሒ። መን ከም ስሕለት ሳዋ ኣታ መን መን፣ መን ከም መብረቅ ሳዋ ኣታ መን መን፣ መን ከም ተውነት ሳዋ ኣታ መን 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 መን፣ መን ከም ሽነት ሳዋ ኣታ መን መን፣ መን ከም ሽቶር ሳዋ ኣታ መን መን፣ መን ከም ዋልታ ሳዋ ኣታ መን።